እዚ ኣገልግሎት ቴሌቭዥን ኤርትራ መደብ ዕላል ጥበባት እዩ ትከታተልዎ ዘለኹም መደብ ብቐጥታ ናብ ስነ ግጥሚ ክወስደና ናይ ሎሚ ትሕዝቶና እውን መፅሓፍ ስነ ግጥሚ ዝደስስ ክኸውን እዩ መሪፅናያ ዘለና መፅሓፍ ድማ ሶንግስ ኦፍ ላይፍ እያ ትብል ብቋንቋ እንግሊዝኛ ዝተደርሰት መፅሓፍ እያ መዛሙር ናይ ሂወት ከዓ ክትርጎም ይከኣል ደራሲት ናይዛ መፅሓፍ እዚኣ ዶክተር ሰላም ኪዳነ ሃያ እያ ዶክተር ሰላም ኪዳነ ብሞያ ሕክምና እትመር ዘላ እያ ኣብ ዝሓለፈ 2015 ድማ እዛ መፅሓፍ እዚኣ ኣሰናዲ ኣላ ናይ ሎሚ ትሕዝቶና ነዛ መፅሓፍ እዚኣ ዝደስስ ክኸውን እዩ ምክታልኩም ብምዕዳም ብቐጥታና መደብና ክንሰግር ኢና ዶክተር ካብ ከተማ መንደፈራ ዕድመ ዕላል ጥበባት ኣኽቢርኪ ኣብዚ መፅኸ ተመክሮ ከተካፍል ፍቓደኛ ብምዃንኪ ብስም ተኸታተልቲ ኣገልግሎት ቴሌቭዥን ኤርትራ መስግነኪ ክተቕሳ ኹም ፅናሕኩ መፅሓፍኪ ሶንግስ ኦፍ ላይፍ እያ ትብል እዚ ሓደ መድብል ናይ ስነ ግጥሚ እዩ ብዙሕ ፍሉይ ብልጫታት ከም ዘለዋ ከዓ ይፍለጥ ዝያዳ ኩሉ ኣብ መጠን ናይ ንውሓት ናይ 4 መስመር ካብኡ ዝተፈለየ ድማ ዝዳሰስክዮ ኩርናዓት ናይ ሂወት ከዓ ዝተፈለየ እዩ ነይሩ ስለምንታይ ግን እዛ መፅሓፍ ናይ ግጥሚ ሕቲንኪ ይቀኒለይ ስለምንታይ ኣሕቲምኪ ፅቡቅ ሕቶ እዩ ግጥሚ ፀሕፍ ነረ እቲ ግጥምታት ፅሓፍኩ ሰኢለ የቐምጦ የዋህልሎ እየ ነረ ድሓር ሓደ እዋን ራሄላ ስገዶም ግጥምታት ምስሃብክዋ ክባ ከለኹ ግጥሚ ድዩ ዝሓሰባት ተፅሕፎ ኣለኹ ግጥሚ ድዩ ብምባል ሂበያ በቲ ዝሃበት ንርእቶ ተተባብዐ ምፅሓፍ ቀፂለ ማለት እዩ ካልኦት ሰባት ውን ክኢላታት ስነ ፅሑፍ ምስሃብክዎም እውን መይሶም ኣተባቢዖምኒ ስለምንታይ ዘይሕትም ዝብል ሓሳብ ድማ ኣሕደረ ከምኡ ምስ በልኩ ግዜን ኣምላኽን ምስ ፈቐዶ ከዓ ነዛ መፅሓፍ ካሕትማ በቂዐ ኣዝያ ንእሽቶ ኣበርክቶ እያ መፅኣ ከዓ ንእሽቶ ኣብርሃለይ ሃብተ ምናልባት ኣብ 9 ሰነ 218 ናብ ዝፀሓፈልኪ ክለሳ ፅሑፍ ኣብ ፕሮፋይል እንታይ ኢሉ ነይሩ ንእሽተይ ትመስለካ ግን ዓበይቲ ሓሳባት ሒዘ ያ ቀሪባ ዘላ ኢሉ ነይሩ እዚ ትመጠን ብኡ ንዕቁን ኣይኮነን ስነ ግጥሚ ከም ዓውሊ ስነ ፅሑፍ ንስኺ ከመይ ከትርድእዮ ከመይ ከትገልፂ እዮ ስነ ፅሑፍ ግጥሚ ሓደ ኣካል ስነ ፅሑፍ እዩ ስነ ፅሑፍ ካ ተፈላለዩ ክፍልታት ኣለዎ ካብኦም ሓደ ግጥሚ ክኸውን ከሎ ካልእ ፕሮስ ራይቲን ዛንታታት ሓፀርቲ ዛንታታት እዳበለ ክኸይድ ይኽእል እዩ ንግጥሚ ፍሉይ ዝገብሮ ግን ግጥሚ ቅድሚ ስነ ፅሑፍ እዩ ነይሩ እዚ ክንብል ከለና መጀመርታ ናይ ስነ ፅሑፍ ወይ ፈላሚ ናይ ስነ ፅሑፍ ግጥሚ ደቂ ሰባት ቅድሚ ፊደላት ምምሃዞም ቅድሚ ምፅሓፎም ይገጥሙ ነይሮም እዮም ንግጥሚ ፍሉይ ዝገብሮ ሓደ ከምኡ እዩ ኢት ፕሪዴትስ ራይቲንግ ካልእ ሓደ ሓደ ክኢላታት ከም ዝብልዎ ግጥምስ ነቲ ኣብ ሳብ ኮንሽስ ማይንድ ኮይንካ ተሓስቦ ዘውፅኦ ወይ ዝገልፅ ይብሉ ኢትስ ኣ ፎርም ኦፍ ኤክስፕሬሽን ሕጂ ደቂ ሰባት ኣብ ውሽጦም ዝስምዖ ግን ብርትዓዊ መግለፂ ክገልፅዎ ዘይክእሉ ብግጥሚ ይገልፅዎ ሕጂ ግጥሚ ክንብሎ ንኽእል ኢና መዝሙር ናይ ሂወት እዩ ምስ መዝሙር ሙዚቃ ዝተኣሳሰር እዩ ካብ ጥንቲ ከዓ ደቂ ሰባት ዝጥቀምሉ ዝነበሩ ኣብ ዝኾነ ወግዓዊ ነገራት ክገብሩ ከለዉ እዚ ልምድታት ወይ ሪችዋልስ ልምድታት ሃይማኖታዊ በዓላት ሓዘን መርዓ ወላ ኣብ ባህልና እውን ዓብ ተራ ከም ዘለዎ ንፈልጥ ኢና እጂ ግጥሚ ምስ ስነ ፅሑፍ ክረአ ከሎ ኣካል እኳ እንተኮነ ግን መጀመርታ ናይ ስነ ፅሑፍ ኮይኑ ይስማዓኒ ናቱ ቋንቋ ከዓ ኣሎ ናቱ ቀራርባ ሕራይ ኣብ ግጥሚ ኣፀሓፋ ብፍላይ ዓይነት ቅርፂ ፍልይ ዝበለ ከምዚ ክጠቕሶ ፅናሕኩ እዩ ንስኺ ኸ ንባዕልኺ ነቲ ተሓስብዮ ወይ ድማ ንስምዒታትኪ ንትሕዝቶ ናይ ግጥምታትኪ ንምቕራብ ትኽተል ኣገባብ ናይ ግጥም እንታይ እዩ ኣቐዲመ ሞያይ ከምዚ ዝገለፅካዮ ሕክምና እዩ ናይ ግጥሚ ወይ ስነ ፅሑፍ ዝወሰድክዎ ትምህርቲ ወይ መፅናዕቲ የለን
أتي زترعيني ويزتسمعني حسابات مستحفكو نجري مالتي أتي زختلو أجباب فري فيرس زبلي نتا نتا قد ما وياتا أوا نتا قد ما وياتا رمتاي بلون سنيتاي بلون بكا إلو زوحز وي ناتشرالي فلوز قبر عينات أتحافاي تغتالي أوا هراي مبزحت أوانتي قد متات كخري أخول لغن نجز أرس وأرس الله نبلنا أمنتا بسبعة سلستن دلا قد دعنا أبزا زتقص كواخلة سامت حفنا ي كيد غربة زتقص هلا فقر أو رجيم زبلو سبات الله فقر جن أكلا وعرتي بقولن تبل قلت ملات كي أو حجي أتي أود أرقان يدم تسي أب مودة حتى سلا زعرف زر أسس خالة غرتي أنا نعي كم دمسلني تن عقن أتي كايدات مع بلون ودو أب أربعة مسمار زودة موحد كالاتي خطي قلتي سلازي انت اين مبالي كلو تي غرص قطعتكي أب مدب سرعي كونا كم زخاب كونا نزاد زال على نيار استسكا هنزارة ولا انت اين مالتيو فقري أكالاوي سنكلنا يولون كتب لخلق أكالاوي سنكلنا يولون كنبل كلنا فقرينا يسمعك نجار دي كونس بتعيكم في قاري بتعيكم في قار تقينو خا أب مقبار وي أب قبري قبري زمر كواسي بأدعوك أب أقار كات سرحي نسبك تحقز كلها تبوك تحسب كلها كيت كاوم تقبرو نقرات زمر كواسي جي مبزحتي أو أب قزينا وي بمواعو عبوزهان وندي سمع بناي زي ويب سايت ونزفنو ملأختي فقر مسمعت زي سمع ويد زي خون كوينو سسوع فقري نريو أب عالم نازلو زي نجر مالتي هجي فقر نكوم إيكونا ناي قبري خون كالو ناي سمعت رايد إيكونا ناي زاربات رايد إيكونا زقبر نجري وبمبالي تعرف أعرفك هو تبو قال ما بزحت وقت متعت كيا فغرية بق أمنات أب كان عنا أبت يوم بلوت صح محبرة وقبرتات يتوكري بدخل شنخ كا تيت قمل مجلتي تات كنا بينا يدهب تي زخت هلو وي كورونا وي بروسبكتيف نايزي ناي تقدمي كم كلها أنا ده كسب أبناء برانا وهيوتنا ننريوي أنا كم قد عميت كم أون كم حكيم مسكرنا هيوتي لإير حسب نتي تريو تستوعلو نقرات كا بغلات تنبرو مالتي أتي زبز ح قد متعتي بزعوا هم زجبل كايو فقري تصفى تصفى مورات نابرة أمنات سدرة مفل لاي خوان خالي وكمون قلة عب حبرة تسب نريو نجارات مس نيرك نشتيو مسلات زت أساس رجلة قلة تمون علو بحفش أسنتي عب هيوتنا زلون نريو نجارسي هيوت ملباس هيوت ملباس صبو بزعبا أب قد أربعة حرم ونا لك حنتي كابتن دحاسكون قد مدات يا ساون بزعبا مرجعتات يا يوا مرجعتات بدهريو خقات مكان زغل نقرات ون أمامي تحت أرب تقليا أبتي تحسو خيئتنا إذا قد مزيا أب كم يكونتات صحيح كيا نعخي نقول سب بزعبا مودة أتنا مودة أتها زبلت أمامتا لعلو قلو دما هيوتن قرات جرجين ويدما جرجين جيا كاخد متى خلخا زلو ما أكلنا تحساس باتات انتا يقال تبيل لندا سلازي بخمي ياب كم يكونتات بالكال لغي كان زيلا زي أخونا تاخ زبلو يا بالله
ኣብ ሂወት ዳዓበየ ምስከደ ዝኾነ ወዲ ሰብሲ ዝገብሮ ምርጫታት ኣሎ ካብ ንእሽተይ ክሳብ ዓብ ክኸውን ይኽእል እዩ ንሂወቱ ከዓ ዲፋይን ዝገብሩ ዝገልፁ ነገራት እዮም። ሕጂ ምርጫታት ኣሎ ዘይምምራፅ እውን ምርጫ ምኳኑ እዩ ክዛረብ ደለየ። ሓደ ካብቲ ምርጫ ሂወት ጀርዲን ወይ ኤደን እንተኮይና ሓደ ካብቲ ምርጫ እውን ነታ ፍሩታ ዘይምብላዕን ምብላዕን ዝብል ኣሎ ካብቲ ኣብ መፅሓፍ ቅዱስ ዘሎ ኣዳምን ሄዋንን ኣብ ኤደን ከለዉ ዝመረፅዎ ምርጫ ካብኡ ዝወሰድዎ ዝተበገሰ ክስታይ ከዓ ኣለዋ። ካልእ እውን ተመሳሳሊላ ብዙሕ ሰብ ከድንቃ ክእል ኸውን ኣብ ገፅ 24 ብዛዕባ ናይ ሕልሚ ኣሎ ብዛዕባ ዝነፍር ወይ ድማ ዝበርር ሕልሚ ከም ኣዕዋፍ ግን ከኣብ ዙርያ ናይ መሬት ድሌታቱ ንክረክብ ከም ሰኪዐት ያኖ ትገልፅ እስከ ብዛዕባ እዚኣ ኸ ኩሉ ሰብ ይሓልብ እዩ ህልምታት ኣለና ኣብ መፈፀምካ ምብፃሕን ዘይምብፃሕን ግን ኣብቲ ወዲ ይምርኳስ ማለት እዩ። ትሕልሚ ኣለዉ ትሕልሚ ምስ መፀ ግን ምችእ ቦታ ከዓ ይደሊ እዩ ተቐባሊ መሬት ከዓ ይደሊ እዩ ክፈሪ ተኮይኑ ንኡ ንምግላፀይ ሕልሚ ክፈሪ ኣለዎ ምክንያቱ ሓሳባት ክኸውን ኮይኑ ዓንተወይ ትገልፅዮ ነይር ፍቕሪ ብዘይግብሪ ኣይኮንቲ እያ ፅቡቅ እሞ ናብተን ስርዓት ሕቶታት ይክመልሰኪ። ኣብዛ መፅሓፍ እዚኣ ስለምንታይ ነዘንግጥምታት እዚአን መሪፅኪ ወይ ድማ ኣመራር ፃኸ ከመይ ነይሩ? ካብቲ ፀሓፍክዎ ግጥምታት ዓይኖቴን ኣብቲ መፅሓፍ ክጠቃለላ ዝወሰድክዎ መምዘኒታት ነይሩ ሓደ ካብቲ መምዘኒ ምስ ግዜ ምስ ልምምድ ዝመፅእ ዕምቀትን ብቕዓትን ብስለትን እዩ ነይሩ። ከምዚ ሓደ ቆልዓ ቅድሚ ምኻዱ ታተብል ድሕሪ ምኻድ ምልማድ ካ ይጎዩ ማለት እዩ ሕጂ ነተን ዝጎያ ግጥምታት ጥራይና ኣብ መፅሓፍ ኣፅና እየን ማለት እዩ። ካልኣይ እቲ ንሪኦ ድሕሪ ምፅሓፍ ኣሎ ድሕሪ ምፅሓፍ ካ ኣሎ ደጊምካ ከዓ ድሕሪ ምፅሓፍ ኣሎ ኣብ መወዳእታስ እቲ ዝደለናዮ ብቕዓት ወይ ዝደለኽቦ ብቕዓት ኣብቲ ግጥሚ ተራኢዶ ብምባል ከዓ ካልእ መምዘኒ እዩ ነይሩ። ነዚአን ክሳይ ብምግባር ድማ ኣብቲ መፅሓፍ ኣትሄን። ፅቡቅ እዚ ዓባይ ትምህርቲ ኣነ እግረ መገድና ከልዕላ ኣብ ብዙሕ ኣጋጣሚታት ንዝተፈላለዩ ሙዚቀኛታት ይኹኑ ገጠምቲ ኣብ ዝሓቶም ካብተን ትፈትዎን ተድንቐን ግጥምታት ካብ ትብሎ ክወዳድራ ይክእልኒ የብሉ ሕጂ ኣብ ሓደ ነገር ደው ኢልካ ኣለኻ ማለት እዩ ከምኡ ኢልናትያታ እምነት ትማሊ ሎምን ሓደ እንተለኻስ ዳርጋ ደው ኢልካ ኣለኻ ዝብል እምነት ኣለኒ ናትክ ከዓ ማለት ከምታ ንበልክ እያ ካብ ታተ ኣብ ድጎይ የብፅሕኪ ማለት እዩ ኣገባባ ፀሓፋ ክኸ ከመዩ ናይ ደጋጊምካ ምፅሓፍ ልምድታት ክኸመዩ ሓሳባት ብልጭ ምስ በለ ከመይ ኩነታትን ብኸመይን ትፅሕፍ እዩ? ኣብዚ ኣብቲ የዲ ፅሕፍ ኣይብልኒ እቲ ሓሳባት ኣብ ኩሉ እዋን ክመፅእ ይኽእል እዩ። ንኣብነት ተምሃሪት ከለኹ ክፅሕፍ ከለኹ ኣብ ክፍሊ ፅሕፍ ነይረ ኣቶቡስ ዝተፀበኹ ፅሕፍ ምስ መሓዝተይ ክዘናጋዕ ከለኹ ይፅሕፍ ሓደ እውን ኣብ ለይቲ ዝመፀካ ሓሳብ ኣለዎ ትስኢልካ ከዓ ትፅሕፎ እጂ ኣብ ስራሕ ዓለም ሰኣተኹ ኣብ ስራሕ እውን መፀኒ እዩ ስራሕ ምስ ወዳእኩ ከዓ ብምዝካር ከስፍሮ ይፍትን ማለት እዩ። ሓንሳብ ምስ ተፃሕፈ ገሊኡ ከምታ ደለዋ ብቑዕ ኮይኑ ወይ ፐርፌክት ኮይኑ ይወፅ እዩ ገሊኡ ግን ብዙሕ እንታይ ዳግመ ምፅሓፍ የድልዮ የድልዮ ሓንሳብ ጥራይ ዘይኮነስ ክልተ ሰለስተ ሰዓ እውን ዝፀሓፍ ግጥምታት ኣሎ። ፅቡቅ ኣብ መፅሓፍ እንታይ ትጥቀሚ ኮምፒተር ላፕቶፕ ዋላ ብኢድ ክፅሕፍ እዩ ኣብ ጠቃይ ዘሎ ነገር ወላ ሓንሳብ ኣብ ረሲት ገለ ውዲ ፀሓፍ ግጥሚ ህሉ እዩ ኣብ ሶፍት ፔፐር ንፀሓፍ ህሉ እዩ ድበዝሐ ግን ዳሕሪ ኣብ ኮምፒተር የ ደሕልፎ ኣብ ኮምፒተራት ትፅሕፈሉ ብቋንቋ እንግሊዘኛ ሕጂ ኣማራፂታት ኣለዎ
ቃላት ክትመርፅ ከለካ መዝገበ ቃላት ብየብልካን መምረፂ ኦፕሽን ኣለካ ተመሳሳሊ ቃላት ተፀራሪ ቃላት ናቱ ማንታ ቃላት ዝብል ኣሎ እዚ ከ ከመይ ትጥቀምሉ? መዝገበ ቃላት ኩሉ ፀሓፊ ክጥቀመሉ ዝግበ መሳርሒ እዩ። መዝገበ ቃላት እውን ንጥቀመሉ ንሓደ ቃላት ምስ ፈለጥካዮስ ከምዚ ዝበልካዮ ተመሳሳሊ ተፀራሪ ብምባል እውን ካልእ ቃላት ኢካ ትምሃር። እቲ ናትካ ቃላት ወይ ቮካብላሪ ከዓ ተስፍሖ ማለት እዩ ዝጥቀመሉ መሳርሒ እዩ። ፅቡቅ ተማሃሪት ከለኸ ኢኽ ነዛ መፅሓፍ ሕቲንኪያ 215 እስከ ካብ መጀመርያ ክሳብ መወዳእታ እቲ መስርሕ ከመይ ነይሩ? እቲ ግዜ ከመይ ትጥቀምሉ ነርኪ? ምስ ትምህርቲኺ ዝነበረ ምትእሳር ከንታይ ነይሩ? እዛ መፅሓፍ ስለምንታይ ከዘይሕትም ኢለ ዝነበረኒ ሓሳብን ናብ ግሁድ ከነምፃ ዝወሰደ ከማት ካብ ሓሳብ ናብ ግብሪ ነዊሕን ተሪርን ጉዕዞ እዩ ወሲዱ። መጀመርታ እቲ ግጥሚ ምስ ተፃሒፉ ተኣኪቡ እቲ ዝበዝሐ ግዜ ድወሰደሉ እቲ መፅሓፍን ዳግመ መፅሓፍን ንድፊ ምድላውን እዩ ነይሩ። እቲ ዝበዝሐ ግዜ ኣብ ዜና ወሲድካ ኣብዚ በቂዓ ምስ በልኩ ኣነ ንካልኦት ክኢላታት ስነ ፅሑፍ ሂበዮም ብፍላይ ራሂል ኣስገዶም፣ ኣቶ ኣለም ሰገድ ተስፋይ፣ ከምኡ ውን ፕሮፌሰር ታች ፕሮፌሰር ቻርለስ ከንታልቦ ነዛ መፅሓፍ ብምንባብ ብዙሕ ሓናፂ ርእቶታት ሓናፂ ነቐፌታታት ሂቦም ኒ ድሕሪኡ ነዚ ኣብ ግብሪ ወይ ናብታ መፅሓፍ ክስታይ ምዕራይ ነይሩ። ነዚ ምስ ወዳእና ተዳልያ ምስ በልና ከዓ በቂዓ ምስ በልና ናብ ሕትመት ከይዳ ነቲ ክትሓልፎ ዝግባኣ ኩሉ መስርሕ ምስ ሓለፈት ድማ ትሕተን በቂዓ ፅቡቅ ናይ ስነ ፅሑፍ ተመክሮታት ኪኒን ዝምባሌታት ክን ካበይ ጅምር? ብግዜ ቁልዕነትኪ ዝነበረኪ ጥሙሕ ወይ ባህጊ ድሌት ከንታይ ነይሩ? እቲ ምፅሓፍ ዝጀመር ኩሉ ከባቢ ጓል 19 ዓመት ከለኹ እዩ። እቲ ሓሳባተይ ምስ ፀሓፍክዎ ቀፂለ ይፈታትን ነረ ማለት እዩ። ዳሓረይ ናይ ራሂል ኣስገዶም ሳም ስዊትሊ ኬፕቶት ዝብል መፅሓፍ መሰንበብክዋ መሊሳ ተባብያ ህድናካሳ ምንባብ ግን ካብ ንእሽቶይ ብጣዕሚ እየ ዝፈቱ ብጣዕሚ ብዙሕ እየ ዘንብብ። ምንባብ ዛንታታት ግጥምታትን መፅሓፍ ቅዱሰይ ተማሂረ ኣቦይ ናይ ምንባብ ፍቕሪ ክሓድረኒ ካብቶም ብዙሕ ተራ ተፃወተ እዩ ነይሩ። እቲ ዘንበብኩ ወይ ድሓረ ምስ መለ እዩ ወፂኡ ክብል ይኽእል። ኣራይ ኣብ ሰዋ ምስ ከድኪ ኣብ 2007 ኣብኡውን ካልእ ምርጫ ነርክ ናይ ትምህርቲ ምክንያቱ ብግዜ ቁልዕነትኪ እንታይ ክትኮን ደሊ ነርክ? ናይ ሕጊ ክኢላ ክኸውን እየ ደሊ። ከምንታይ ይብገስ? ከምዚ ክብሎ ይክእል ደ ካብ ቁልዕነተይ ከምዚ ዝበልከዮ ግን ናይ ሕጊ ክኢላ ክኸውን ስለደሊ ነበር። ብፅሑ ናይ ሕጊ ቴማ ዘለዎ መፅሓፍቲ የንብብ ነረ። ኣብቲ ዛባ ዝወረድ ኩሉ ግን እቲ ምርጫ ስለ ዘይነበረ ናብ ቤት ትምህርቲ ሕክምና ኦሮታ ተፀቢረ ማለት እዩ። ሕክምና ከ ከመይ ሽዑ ምስቲ ናይ ቁልዕነት ዝንብናሌታት ኪ እቲ ናይ ሕክምና ትምህርትን ከመይ ትገጢም ከ? መጀመርታ ከቢድ እዩ ነይሩ ሓቂ ክዛረብ ተወይደ ምስቲ ዝንባላይ ኣብ ካልእ ዝነበሮ ከቢድኒ ነይሩ። ድሓረይ ግን ክፈትዎ ጀሚረ መይሰ ምስ ኣፅናዕክዎ ምስ ፈለጥክዎ ልክዕ ምርትዓዊ ተሓሳስባ ዘድልዮ ትምህርቲ ስለ ዝኾነ ደስ ኢልኒ። ኣብ መወዳእታ ተማሂረ ብፍላይ ምስ ሕሙማት ዘለካ ዝምድና ሓደ ካብቲ ዝተፈታዊ ዝገብሮ ነገር እዩ።
ጊዜ ገደብ አለዎ? ሐምድላይ ከጊዜ ይብልካል ትርድኦ ኣለኻ ግን ሓሊፍካ ከዓ ፅቡቅ ስታይ ኣለዎ ራይ ናብ መን ሽሙ ክመልሰካ ሕጂ ናብ ናብታ ግጥምታት ኪ ሕልሚ ባህጊ ተስፋ ፍቕሪ ሂወት ከምዚ ደጋጊምና ክንጠቕሶ ፀንሓ ኢና ነይሩ ሂወት ከንታይ ትርጉማ ኣለስቲ ኣርእስቲ መፅሓፍኪ ንባዕሉ መዝሙር ናይ ሂወት እዩ ትብል ሂወት መዝሙር የድልያ እዩ መግለፂ የድልያ እዩ ትንታነ የድልያ እዩ መረዳእታ ልዕሊ ክልካ ርዲኢት ስለዚ መፅሓፍኪ ከምኡ ካብ ኮነት ሂወት እንታይ ማለት እዩ ሂወት ብዙሕ መግለፂታት ክህልዋ ይኽእል እዩ ናይ ሂወት ህያብ ኣምላኽ እያ ገሊኦም ገጠምቲ ከዓ ሂወት ግጥሚ እያ ብልኾኑ ገሊኦም ፀሓፍቲ ከም በዓል ዊልያም ሸክስፒር ከዓ ሂወት ድራማ እየ ኣሎማ ኣብ መወዳታት ንሂወት ዘፀበቐ ነገር እቲ ክልተ ጫፋዊ ፀገማትን መፍትሒኡን መቀራቅሮን ኮንፍሊክት ሪዞሉሽን ንብሎ ነገራት እዩ ነዚ ተረጂእካ ስነ ፅሑፍ ስእላዊ መግለፂ ናይ ሂወት ይኸውን ማለት እዩ ነቲ ኣብ ሂወት ትሪኦ ነገራት ከዓ ብስነ ፅሑፍ ወይ ብግጥሚ ድዩ ብካልእ ተስፍሮ ማለት እዩ ካብቲ ናይ ሂወት ፍሉይነት ከዓ እቲ ናቱ ዓለምለኻዊ ዝኾነ ስምዒታት ምህላው ማለት እዩ ዩኒቨርሳል ላንጉጅ ዝኸውን ኣብ ግጥምታት ክነይ ዑመር ቃይም ድመስል እዩ ናይ ኣርባዕተ መስመራት ድርኢ ኩሉ እንዳርጋ ተኸደሲ ብበዝሐ ንወሕ ትብሎ ከምዚ ካብ ንፋስ ናብ ንፋስ ወይ ድማ ካብ ደሮና ናብ ደሮና ኢላ ኣብ ገፅ 32 ንቐርበት ግጥምላ ኣብነት ሰብኣይ ኣቁርብ ንውሕ ድበለት እምበር ዳርጋ ኩለን ከምኡ እየን ስለዚ ስለምንታይ ኸ ሓፂር ምጡን ትጥቀም ኣግፊሕካ ክትፅሕፍ ተደሊኻ ብፕሮስ ወይ ዝርዝር ኣፀሓሕፋ ምጥቃምሓሽ ኣብ ግጥሚ ክንመፅእ ከለንካ ከም ዝርዳእኒ ንዓይ ነቲ ትደልዮ ብዝሓፀረ ቃላት እተኾነ እውን ወላ ብሓንቲ ቃል ተኽኢልካ ክትብሎ ምክኣል እዩ ኢለ የ ድኣመን እጂ ካብዚ እምነት ተበጊሴ እየ ክብሎ ዝደልስ ቁጠባ ናይ ቃላት ብምግባር ክብሎ ዝፍትን ፅቡቅ ናይ ግጥሚ መፅሓፍቲ ከተንብብ ዶ እቲ ድምስጠኪ ግጥምታት ከኣይነት እዩ ናይ ግጥሚ መፅሓፍቲ የንብበይ ትምስጠኒ ወይ ዝፈትዋ ፀሓፊት ኤሚሊ ዲክንሰን ትበሃል ፍልጥቲ ኣሜሪካዊት ገጣሚት እያ ደዝናታ ፅሑፋት ብጣዕሚ የንብቦን ይፈትዎን እየ ካብቶም መጀመርያ ዝፅሕፈሉ ነበርኩ እየ ኣብ ተስዓታት መጀመርያ መወዳእታን ማለት እዩ ኤሚሊ ዳርጋ ንፅሙዋት ስዕር ግን ካብ ፅሙዋት ፈጥር ገጣሚት እያ ንዓለም ናርኣየት ብዙሕ ነገራት ረኣየት እያ ምክንያቱ ብዛዕባ እቲ ሰማይ ርሑቕ ድሞ ስሎ ሰብ ትዛረብ እያ ብዛዕባ እቶም ክልተ ኣብ መቐብር ዝተራኸቡ እውን ትዛረብ እያ ብዛዕባ ቲ ገልፆ የለን ብጣዕሚ ፅቡቅ ግጥምታት እዩ ዘለዋ ብድሕርያ ውን ዋትዊት ማን ውን ዋላ ኢልዮት ብዙሓት ግጥምቲ ኣለዎ ሕጂ እዚኣ ናበይ ትወስተ ንመስለኪ ግጥምታት ስለምንታይ ብቋንቋ እንግሊዝ ኮይኖም ድማ ሳውነት ንክለብሱ እዮም ንዓኸ ዝቐለልኪ ጋጣጥማ እውን ክኸውን ይኽእል እዩ ዛጊት ግን ካብ 215 ክሳብ ሕጂ ዝረኸብክዮ መልሰ ግብሪ እንታይ ኣሎ እቲ ዝረኸብኮ መልሲ ግብሪ መብዛሕትኡ ኣወንታዊ እዩ ብዙሕ ሰብ ፅቡቅ ርእቶ ሂብኒ ገለገለ እውን ሃነፂ ነቕፊታት ረኺበ ኣብ ድዕረ ማለት እዩ ብዙሕ ባህሊ ናይ ምንባብ የብልናን ክሪኦ ከለኹ ክዕረ ዝግብኦ ከነማዕብሎ ዝግባእና ባህሊ ምኳኑ ከዓ ክነግር ፈንትኡ ከለኹ ፅቡቅ ሰለስተ ዓይነት መልሰ ግብሪ ከም ዘሎ ዕሊልክኒ ነርኪ እቶም ብመፅሓፍካ ትህቦም ሲ ብሰለስተ ዓይነት እንታይ እንታይ ክኸውን ኣለዎ ትብሉ እወ ሓደ ኣወንታዊ መልሰ ግብሪ ኣሎ ካልኣይ ሃናፂ ነቐፌታ ኣሎ ኣብ
ሳልሳይ ድርኣደ ከዓ ዝረኸብኩዎ ማለት እዩ ኣነ ስቕ ምባል ኣሎ ካብቲ ስቕሲ ወላ ምዝራቢ ሓይሽ ይብል ኣነ ምዝራቢ ሓይሽዋ ስቕ ሓደሓደ ግዜ ግን ኣብ ስቕ እውን መልሲ እያ እዋ ስስዋ መሊሰልካ ኣሎ ግን ነቐፊካ ሓይሽ ምክንያቱ ሃንፀካ ኣሎ ስቕ ኢሉ ሳንቢቦ ድ ኣንበቦ ተረዲኦ ድ ኣይተረድኦን ኪኒኡ እውን ክትከይድ ስለ ትኽእል ማለት እዩ ካልእ ኣብ ገፅ 72 ብቕረብክያ ንባህሊ እውን ስዕር ተብልያ እታ ግጥሚ ኣብ ዳያ ትብል ኣብ ግጥምታታ ጓለይሲ ካብ ዑናቕ ወይ ድማ ካብ ብሉፅ ህያብ ትበልፅ ዝብል ኣሎ ብዛዕባ እዚ ቁርብ ዕሙቕ እብል እዩ ኣላብቲ ትንታነ ናይ ኣብርሃን ላይ ሃብቲ ከም ዝረአኸውን ኣብዚ ፅቡቕ ገይሩ ዩ ደፊእዎ ዘሎ ንስከ ብዛዕባ እዚ ኣተሓሳስባ ንዛረብ ሓንቲ ጓል ኣንስተይቲ ኣብ ኤርትራ ክትውለድ ኣዝዩ ዓብ ትዕድልቲ እዩ ናይ ትምህርቲ ዕድላት ኣለዋ ማዕረ ደቂ ተባዕትዮ ኣሕዋታ ድማ ደሌቶ ክትበፅሕ ኣብ ካልእ ሃገራት ዘይርከብ ብፍላይ ኣብ ካልእ ሃገራት ኣፍሪካ ዘይርከብ ዕድል እዩ ዘለዋ እዚ ከሎ ሓደ ክልተ ስቲል ዘሎ ፍልልያት ኣለዋ ኣብ መንጎ ደቂ ኣንስትዮን ደቂ ተባዕትዮን ገሊኡ ኣብ ሓሳባት ክቕየር ዘግብኦ ነገራት ኣሎ ሕጂ ነታ ኣቦ ሓደ ኣቦ ብዛዕባ ጓሉ ዝዛረቦ ዘረባ እዩ ኣብዚ ግጥሚ ተፃሒፉ ዘሎ ብገንዘብ ወይ ብካልእ ነገር ዝልክዓ ዘይኮነስ ዕንቁ ምኳና ዕድል ተረኺባ ከዓ ልዕሊቶም ደቂ ተባዕትዮ እውን ክትከውን ተኽእሎ ከም ዘለዋ ንመርኣይ ማለት እዩ እዚ ብኣንስታውነት ናይ ኩርናዕት ናይ ስነ ፅሑፍ ክንሪኦ ንኽእል ዲና ኣራይ ተመሳሳሊ ንዓይ ፍልይቲ ኮይና ትሰማዕት ንግጥሚ ኣይ ኣይ ደኣይ ትብላላት ከ እስከዚ ብዛዕባ ዘለና ግንዛቤታት ናይ ኣተሓሳስባን ናይ መረዳእታን እውን ይፈሊ እዩ እሞ እስከ ብዚኣ ከንዛርብ ኣይ ትብል ኦፕቲክስ ብትብል ኣርእስቲያ ኣላ ስነ ብርኣይ ወይ ከመይ ጌርና ንርኢ ንምባል እዩ እቲ ንሪኦስ እሱ ድዩ ወይ ካልእ ብትሕቲኡ ዝኸይድ ነገራት ኣለዎ ማለት እዩ ሓደ መስትያት ወይ ሓደ መረፀ ንድሕር ረሲሑ እቲ ትሪኦ ልካዕ ከይከውን ይኽእል እዩ እቲ ትርኤሉ ዘለካ ሞስኮት ጥሩዩ ድዩ ኣይኮነና ዝተባኢልካ ትሪኦ ዘለካ ኸስ እንታይ ማለት እዩ ንምፍላጥ ከተስተውዕል ከም ዘለካ እያ ትነገር እዋ ፅቡቅ ኣነ ምናልባት ንግጥማ እንታይ ሓሲብካ ስለምንታይ ገለ ዝብል ደሳ ይብለኒን እዩ ከምሕቶ ምክንያቱ ሲ እቲ ስምዒታቱ ኣብ ምትርጓም ስለ ዝጎድል ግን ከዓ ከምዚ ኣጣማምትኡ ናይቲ ገጣማይ ከዓ ከተስተብል ትደሊ ድምር እኩብ እዛ መፅሓፍኪ ኣነ እንታይ ይብል ናይ መምሃራን ክሕዝዋ ምክንያቱ ብቕድል ዝበለ ብሓፂር እንደገና ተነባቢ ብዝኾነ ቋንቋ እያ ተፃሒፋ ዘላ ዳርጋ ኣሸጋሪ ትብሎ ነገር የለን ዳርጋ ከይሓይኽካ ትውሕጦ ነገር እዩ ስለዚ ኣብ ተምሃሮ ኣብ ኮሌጅ ኣብ ካልኦት ውን ክቐርብ ብዓብኡ ከዓ ብደረጃ ዓለም ናብ ኩሉ ንምብፃሕ ክሳብ ሕጂ ዝገበርክዮ ፃዕር እንታይ ኣሎ ሞያወት ይኸ ማለት ካልእ ዝውጥጠ ክስራሕ ኣሎ ነዚ ኸ ካልኦት ካላት ክሰርሕሉ እንታይ መሕፀንታ ተቐርቢ እቲ ምስቲ ሞያይ ግዜ ኣይረክብን እየ ከምዚ ዝበልካዮ ክገብር ደፊአ ክሰርሓሉ ከም ዘለኒ ግን ይርዳእኒ እቲ ፀገም ፀሓፊ ኩሉ እዩ ኣብ ከም ንፈልጦ ፀሓፊ እዩ ዘርጋሒ እዩ ሸየጢ እዩ ዕድላት ተተረኺቡ ንምዝርጋሕ ንምሻጥን ዝሰርሑ ትካላት ተዝህልዉ ከዓ ተመራፂ ነይሩ ኣብ ካልኦት ናይ ዓለማት ወይ ድማ ንምብፃሕ ናብዘን ከም ኣማዞን ካልኦን ከ ፈተነታት ጌርክዶ
فدر هذا يقبرك مونا بدحر حجة خطير اللي زقبا بدحر حجة مثلاني خطير قالوا زمل كوتم أكلات كأب في اللي بتمرتي زركوبون نايمان السيات محبرات مهنات وزخمز عينت أن أقاحي رجعت فترة الكاجت متاتي ومعنسي بتخكل نزم بابا ماني انتايو انتاي كخون قبقو انتاي كت أمته قبقو عت أمامته هستخاخل زدرخ سلزغنه تعمل صبو تحسو متحفي خاركي بس قات أمون موساز قبأكي مثلا نقول كاي أمو دقتها جن حنت حتى لاتني كساف هجي زوتات سندا مسمو يا أخي تمهاري تكلخ أب في اللاي صعو جزيناي حكمنا ونالكي جن كابا خنتا خنت صبينا الحجر بالزبالة كسرح حلو حساب علني كنت بطاعت الصحفي جون نوهالي لولوه متعها أم لخط فايدو كاليس متحف نتبالها بس زالون أجل كمسكنو مصفاتو مجمرتان ولدي أتوخيدان والدو أجي ترى حسبينا أحواتي سناي سويت ليديا سوا زي خمس كنوم فتو كالي أفتي متحف نحتم كلنا حساب بنواتا وحاجز حاجزوني فتوتين سدرابيتين كمس كنوم فتو بفلاي دمان إنجينير مرهاتن سائي جبر مريم كمون أرتيست وي سنة ببنيا يوسف أو جبرائيل أو نتا تبوق سئلتات سجبرو نتي ديزاين جبرن متحف إن سجبر ما أتوه سنة كفلو كمسكنهم فاتو تبوق ما عود كنا نمنا دكتور سلام كنا سلتي ما أقول الحجر يتخن مكفالته مكرون بس متخطات التخمس جنكي بهبلني يعني لنا عود متأخ أمنيلك يعني لي زي خبركم تخطاتلتنا مس قد أميت متحف مزمور نهوت وي سونغز اوف لايف دكتور سلام كيدان ولدو زكاة نعلال بزن زازم كم لهم بخالة تحستوخن رخبينا كسار شعو برخو كنا